ደሃይ 89 ሜድያ። ራሞ ዘምቤላ ዓድኻ። ዝኸበርኩም ተኸታተልቲ ናይዛ መደብ ከመይ ትኾኑ? ምስ መደብ ከነዛውረኩም ኣብ ደሃይ 89 ሜድያ ኣለኹም። ንሎሚ መዓልቲ ዛንታ ጎደና ሓርነት ኢና ክነዕልል። ኣብ ጎደና ሓርነት ከኣ ኣለኹ። ንስኻ፣ ንስኺ ኣብ ጎደና ሓርነት ተዛዊርኩም ኣለኹም። ብርግጽ ግን ዛንታ ጎደና ሓርነት ትፈልጥዎ ዶ? እቲ መልሲ ኣብዚ መደብ እዚ ክጸንሓና እዩ። ስጋብ ፍጻሜ ናይዚ መደብ ተኸታተሉ። ኣብዚ ስቱድዮ የእቲና ዘሎ ወይ ድማ ነዚ መደብ እዚ መእተዊ ክንገብረሉ ኣገዲድና ዘሎ ግን ጆሜትራ ጴጥሮስ ስብዓት ኣብዚ ሰዓት እዚ ብህይወት የለውን። ናብ ዓዲ ኩልና ሓሊፎም ኣለዉ። ንዖም መንግስቲ ሰማያት እናተመነና፣ ንስድርኦም ድማ ጽንዓት ንምነ። ጆሜትራ ጴጥሮስ ስብሓት ስጋብ ዕለተ ሞቶም ኣብ ክፍሊ ትሕተ ቅርጺ ዞባ ማእከል ክሰርሑ ዝጸንሑ ኣቦ እዮም። ንእሽተይ ካብቲ ታሪኾም ክነዕልለኩም፣ ጆሜትራ ጴጥሮስ ስብሓት ዲጋ ማይ ነፍሒ ክትስራሕ እንከላ ብምክትል ናይ ጆሜትራ ዘበርከቱ ወይ ከዓ ብሞያኦም ዘገልገሉ ኣቦ እዮም። ኣብ ዝተፈላለዩ ቦታታት ናይ ኣስመራ ድማ ብናይ ትሕተ ቅርጺ ናይ ህንጻዊ ስራሓት ኣብ ዝተፈላለዩ ቦታታት ሞያዊ ኣበርክቶኦም ዝገበሩ ኣቦ እዮም። ጆሜትራ ጴጥሮስ ስብሓት ብዛዕባ ህንጻታት ናይ ኣስመራ ቅድሚ ናጽነት፣ ብፍላይ ቅድሚ ናጽነት ዝነበረ፣ ብፍላይ ከዓ ጎደና ሓርነት ዕሙቕ ዝበለ ኣፍልጦ ዘለዎም፣ ኣስመራ ኣብ ናይ ዩኔስኮ ንክትሰፍር ዓቢ ኣበርክቶ ዝገበሩ፣ ብሓበሬታ ዓቢ ኣበርክቶ ዝገበሩ ኣቦ እዮም። ስለዚ ደጊምና ንዖም መንግስተ ሰማያት፣ ንስድርኦም ድማ ጽንዓት ንምነ። እቲ መደብ ተኸታተልዎ። ሰናይ ምክትታል። ምኩር ጆሜትራ፣ ጆሜትራ ጴጥሮስ ስብሓት። ድቤል ይበሃል። እዋ። ኣቶ ድቤል፣ ስቓይ የሕሊፉ ኣብ ማእሰርቲ ምስለኒ። ብዙሕ ተኣሲሩ ነይሩ። እወ፣ ሕግዝ ነይሩ፣ ሓጋዚ ነይሩ። ሰውራ ኤርትራ ሓግዝ ነይሩ። ድምፃዊ ተኽለ ተስፋዝጊ። እወ። ከም ድምፃዊ ኢና ንፈልጦ። ካልእ ሞያ ናይ ህይወት ከኣ የዕልሉና ኣለዉ። ወዲ ኣብ ብዙሕ ጸገም ኣይኮነን። እወ። ኣብዚ ከባቢ ግን ከባቢ ሓርበኛ ኣቦና ወልደኣብ ወልደማርያም። ጸገማት። እዚኣ ኣስፓጌቲ ሃውስ፣ እዚኣ ቤት ፍርዲ ዝነበረት። እወ፣ እዚኣ ቤት ፍርዲ እያ ነይራ። ናይ ደቂ ሃገር ክቆጽዑ ከለዉ፣ እወ። ኣብዚኦም ዝቆጽዑ ነይሮም፣ በዓል ብላታ ድምሳስ። ሕጂ እኮ እንታይ እዮም ሰምዮሞ? ኣዝማራ ሞደርኒስት ሲቲ ኢን ኣፍሪቃ እኮ እዩ። ኣብቲ ግዜ እቲ ሰላም ዝኸበርኩም ተኸታተልቲ ናይዚ መደብ ኣብ ውሽጥን ኣብ ወጻእን ትቕመጡ፣ ከመይ ትኾኑ? ሕጂ ዘለናዮ ቦታ ባሕቲ መስከረም እዩ። ባሕቲ መስከረም ከም ንፈልጦ፣ ባሕቲ ኣብ ነፍሲ ወከፍ ወርሒ መጀመርታ እዩ። ባሕቲ መስከረም ብረታዊ ቃልስና ዝጀመርናሉ እዩ። እዚ ቦታ እዚ፣ እዚ ባሕቲ መስከረም ተባሂሉ ዝጽዋዕ ዘሎ ሕጂ ኣብ ቅድሚ ናጽነት ከመይ ከም ዝነበረ ዛንትኡ ምስ ዓቢ ምኩር ጆሜትራ፣ ጆሜትራ ጴጥሮስ ስብሓት ኣብዚ ምሳና ኣለዉ። ኣብ ኩሉ ናይ ህንጻዊ ስራሓት ትሕተ ቅርጺ ዝበሃል ኣብ ዲጋ፣ ኣብ ጽርግያ ዓቢ ተመክሮ ዘለዎም እዩ። ካብ ቃሎም እውን ክንሰምዖ ኢና። ምስኦም ብዛዕባ ኣስመራ ብባሕቲ መስከረም ጀሚርና ንጎደና ሓርነት ገጽና ክንዛወር ኢና። ምሳና ክትዛወሩ ኢኹም። ባሕቲ መስከረም ምጅማር ብረታዊ ቃልሲ እዩ። ኣብዚ ዘለናዮ ቦታ ባሕቲ መስከረም ክልቲኡ ሃይማኖታት ከኣ በዓሉ ዝጽምብለሉ ቦታ እዩ። ዒድና፣ ኣውደ ኣመትና ኣብዚ ኢና ነብዕል ማለት እዩ። ስለዚ ዓቢ ቦታ እዩ፣ ዓቢ ክብሪ ዘለዎ ቦታ እዩ። ስለዚ ንምኩር ኣቦና ጆሜትራ ጴጥሮስ ስብሓት ብስምኩምን ብስመይን ኣዝየ ካብ ልቢ የመስግን። ንዖም እየ ክዕድሞም ሕጂ። ጆሜትራ እንቋዕ ደሓን መጻኹም። ደሓን ጽናሕኩም። ከመይ ኣለኹም? መስገን። ሕጂ ኣብ ባሕቲ መስከረም ኢና ዘለና። ልክዕ። ናይ ቅድሚ ናጽነት ዛንትኡ እዚ ቦታ ከመይ ይመስል? ናይ ቅድሚ ነጻነት ክንዛረብ ተኾይንና፣ ብመጀመርያ ደረጃ እዛ ኣብዚ ዘላ ናይ ማይ ኣብ 1923 እያ ሰሪሓ። ካብተን ቀዳሞት ናይ ማይ መዐደሊ ገዛ ባንዳ እወ። ኣብዚኣ ዘላ 1923። እወ። ካበይ ዝመጽኣ ነይሩ ማይ? ካብ ሰምበል። ሰምበል ጥቓ ኤርፖርት ሓደ ዓቢ ጋብላ ኣሎ፣ ዲጋ ኣሎ። ካብኡ ማይ ናበይ ከይዱ ነይሩ? ናብቲ ኤክስፖ። ተስፎም ጸርዩ ጸርዩ ናብ ራስ ኣሉላ ዝበሃል እምባ ኣብዚ ውሽጢ ዘሎ ጎቦ። እዋ። ኣብኡ ከይዱ ካብኡ ከዓ ተጨንጊዑ ናብዚኣ መፂኡ ነይሩ፣ ናብዛ ናይ ማይ ጥምቀት። እዋ። ካብዚኣ ተጨንጊዑ ከዓ ንኣዲስ ኣለም ይስቲ ነይሩ። ናይ 1923 ንገዛ ሃንሻ ከዓ እህብ ነይሩ። እዋ። ሕጂ ከምዚ ኣምሰለ ኩነታት ነይሩ። እዚ ብምሉኡ ጫካ እዩ ነይሩ። እዋ። መናፈሻ ነይሩ። በዚ ባቡር ትሓልፍ ነይራ። ድሕሪት ካብዚ መፂኣ ብፈሮብያ ገይራ መፂኣ በዚ ገይራ በዛ ድልድል ኣብቲ ኣላ። እዋ። ኣብታ ድልድል እቲኣ ብኣ ገይራ ማይ ጃሕጃሕ ከይዳ። ድሕሪ እዛ ሸቓ ድላ ድያ? እወ፣ ድሕሪ ሸቓ ድላ ድልድል ኣላ ናይ ባቡር። እዋ። እዚ ዳርጋ ከምዚ ዲጋ እዩ ነይሩ፣ ከልካሊ ብሓመድ። እዋ። ላዕለ እዩ ነይሩ እቲ ባቡር፣ ክብ ኢሉ ናይ 3 ሜትር። ብኡ ገይሩ እቲ ባቡር ማይ ጃሕጃሕ ገይሩ ብእንዳ ፍንጃል፣ ብእንዳ ፍንጃል ገይሩ ብሰታንቶቶ ገይሩ ናብ ኤክስፖ ገጹ ተጠውዩ ንከረን ከይዱ እቲ መገዲ ባቡር። ጨንፈር ናይ መረብቲ መእተዊ ከዓ ሓዲድ ነይርዎ። ስለዚ እዚ ጫካ እዩ ነይሩ። ኣጸቢቑ ጫካ እዩ። እዚ ማይ ጥምቀት ዝበሃል ዘሎ ኣጸቢቑ ዱር ዱር እዩ ነይሩ። ዱር ክትሓልፎ ዘይትኽእል። ክሳብ 1960፣ 65 ክሳብ ሽዑ ዱር እዩ ነይሩ። ህንፀት ናይዚ ንሪኦ ዘለና ናይ ባሕቲ መስከረም። እወ። መዓት እዩ ህንፃ፣ ናይ ህንፃ ዕለቱ? 1982። 1982። ሃኒፁ። ክገርመኩም እቲ መህነፂ ገንዘብ ከዓ ካብ ቢራ እዩ ወፂኡ፣ ካብ ቢራ። ከመይ ካብ ቢራ ማለት? ቢራ በብ20 ሳንቲም። ነፍሲ ወከፍ ጥርሙዝ 20 ሳንቲም ብላዕሊ ከም ትኽፈላ ተገይሩ እዩ ተሰሪሑ እዚ ኣደባባይ። ብገንዘብ ህዝቢ ተሰሪሑ? ገንዘብ ህዝቢ። ካብ ቢራ ዝገዝእዎ ነበሩ፣ 20 ሳንቲም ድያ ገለ ገለ ትኽፈል ኣብ ርእሲ እታ ዋጋኣ። ስለዚ ብኡ ተኣኪቡ እቲ ገንዘብ እዩ ሃኒፁ እዚ ህንፃ እዚ። ካልኣይቲ ከዓ ነይራታ ከምኣ ናይ ክብሪ ኮፍ መበሊ። እዚኣ ዳርጋ 10,000 ትሕዝ እያ። 10፣ 12,000 ትሕዝ። እቲ ሓንቲ እውን ፅብቕቲ እያ ነይራ፣ ብጣዕሚ ክሳ እያ። ማለት ካብኣ ንእስ ዝበለት እያ፣ ግን ናይ ክብሪ ትሪቡን ተባሂላ ክስራሕ ተሓሲቡ እቲ ክሳ ወፂኡ ነይሩ። እቲ መሰረታ ግን ዘይደለየ ዋስዋስ ስለ ዝነበሩ ሜዳ ገይሮም እዚ ሸዋ ተሰሪሑ። እስካ ክንዝክሮ ንእግረ መገድና። ንእግረ መገድና ክንዝክሮ። እወ። ኣብዚ ባሕቲ መስከረም ብዙሕ መብጻዕታት ተኣትዩ ንህዝቢ ኤርትራ። እወ። ብዙሕ ከዓ ተፈኪሩ። እወ። እንታይ ትዝክሩ? ብእዝንኹም ዝሰማዕኹሞ፣ ዝረኣኹሞ? ዝረኣኹ። እወ። እቲ ተስፋ ናይ ነጻነት ጽቡቕ እዩ። ብዙሕ ብዙሕ ተዘሪብዎ። ብዛዕባ ልምዓት ተዘሪቡ፣ ብዛዕባ ትምህርቲ ተዘሪቡ፣ ብዛዕባ ቁጠባ ተዘሪቡ፣ ብዛዕባ ኩሉ ተዘሪቡ። እወ። ኩሉ ይሰምዕ፣ እዚ መንደቕ እዚ ኩሉ ይሰምዕ። ህዝብና ተኣኪቡ ክሕጎሰሉ፣ ክስዓሉ፣ ክደርፈሉ ተራእዩ ኣሎ። ይረኣይ ከዓ። እሞ ክንቅጽል ኢና ንጎደና ሓርነት። ክንቅጽል ኢና። ሕጂ ቀጥታ ክንከይድ ኢና። ኣብ እዛ ክሳይ ንጅምር ኢና፣ እዛ ሃውስ ምባል። እወ። በዓል ናይ ፋላስ በዓሎች ከዓ ክንሪኣ ኢና። ክሳይ እዚኣተን ርኢና ክንቅጽል ኢና። ክሳብ ንኸይድ በሉ። ኩልኹም መተዓብይቲ ነዚ ቦታ ትዝክሮ ከዓ እንዳረኣኹም እንዳስተማቐርኩም ንድሕሪት እናተመለስኩም ዘክሩ ኢኹም። እታ ቢንቶ ንሪኣ ዘለና ድያ? ድልድል እያ፣ ንሳ ናይ ባቡር ድልድል እያ። እዋ። ባቡር ብኡ እዩ ዝሓልፍ ነይሩ። ብትሕቲኡ ከዓ ማይ ይሓልፍ። ማይ ከዓ ብትሕቲኡ ይሓልፍ። እቲ ማይ ብምሉእ ናይ ማይ ጭሆት ማይ ብትሕቲኡ ዝሓልፍ ነይሩ። እዚ ሃውሲንግ ባንክ ናይ ኮርያ ዲዛይን እዩ። እዋ። እዚ ዲዛይን ናይ ኣደባባይ ግን ኣብ ኢትዮጵያ እዩ ተሰሪሑ። እዋ። ኣብ ኢትዮጵያ እዩ ተዳልዩ። እዋ። እዚ ናይ ባሕቲ መስከረም። ናይዛ ሃውሲንግ ባንክ ኣብዚኣ ኮንኩም ክትዕልሉ እዩ። እዋ። እዚ ሃውሲንግ ባንክ ብኮርያን ዲዛይን ዝኾነ እዩ። ንዓና ሓድሽ ዲዛይን እዩ። ምክንያቱ ናይ ጥልያን ስታይል ስለ ዝለመድና፣ እዋ። እዚ ከዓ ናይ ኮርያን ከዓ ስታይል ከዓ ገይሮም ኣርኪቴክቸር። ናይ ኮርያ ስታይል። እዋ፣ ያኒ ጽኑዕ ጽኑዕ ገዛ እዩ። ጽቡቕ እዩ። መዓስ ተሰሪሑ እዚ? ኣብ ተስዓታት። ተስዓታት እዩ። እዋ፣ ድሕሪ እዚ ኣደባባይ ቅድም ይሰርሕ፣ እዋ። 82። እዚ ተስዓታት እዩ። ተስዓታት። ምክንያቱ ኣብ ድሕሪ ነጻነት፣ ኣብ ነጻነት ዝመጸ እዩ ተሰሪሑ። ኣብ ዝነበረ ገዛውቲ እንታይ ይጠቅም ነይሩ? ኣብ ዝነበረ ገዛውቲ? እዋ። እዚ መናፈሻ እዩ ነይሩ። ኩሉ እዚ ከምዚ ነው። ከምዚ ከዓ በዚ ከዓ ነይሩ፣ በዚ። መናፈሻ ነይሩ። መንገዲ ባቡር ኣብዚ ነይሩ? ስየ፣ እወ። እዋ። ስየ ነይሩ። ስርዓት ነይሩ። ሰዓት ፍርቁ ስየ ነይሩ። እተን ገዛውቲ ኣብቲ ላዕሊ እየን፣ በቲ ናይ ባቡር ዘለዋ ብኡ እየን ነይረን። እዋ። ኩሉ ካብቲ ጀሚርካ ጸጋም ክሳዕ የማን ዘሎ ክሳብ እታ ድልድል ኪድ ገዛውቲ ነይሩ። እዋ። ኦኬ፣ እዚ ፓላስ ዝበሃል ህሽ እዋ። ኣብ 63 ኣከባቢ ተሰሪሑ። እዋ። ሽዑ ተሃኒጹ ናይዚ ኣርኪቴክት ኣርቱሮ መዜዚ እዩ። ኣርቱሮ መዜዚ ወዲ ኣስመራ እዩ። ናይዚ ፓላሶ እንዳ ኣባሓበሽ። ኣርኪቴክት ኣርቱሮ መዜዚ እዩ። እዋ። ንሱ ወዲ ኣስመራ እዩ። እዋ። ኣብ ዓለም ፍሉጥ ኣርኪቴክት እዩ። እዋ። ኣብ ጥልያን፣ ኣብ የመን፣ ኣብ ሮማ ቤት ጽሕፈት ነይርዎ። ግን ኣብዚ ዝዓበየ እዚ ኣርኪቴክት እዚ እንታይ ሰሪሑ? ኣብ ኣዲስ ኣበባ እቲ ናይ ኣፍሪቃ ሕብረት ዘሎ ቤት ጽሕፈት እሱ ዲዛይን ገይርዎ። መስተንክር እዩ። ሪኢኹሞ ትኾኑ፣ ኣዲስ ኣበባ ዝኾነ ሰብ ከድዩ ብጣዕሚ ዘሐጉስ ህንጻ እዩ ሰሪሑ። እዚ መን ሽሙ? ኣርቱሮ መዜኒ ይበሃል። ብወዲ ኣስመራ ድዩ ዝፍለጥ? ወዲ ኣስመራ፣ እወ። እወ። ኣስመራ እዩ። እንታይ ዝሰርሐ ኸዓ እዩ? እቲ መሐንበሲ መዋኛ እዚ፣ መዋኛ ናይ ኣስመራ ትፈልጥዋ? እወ። ናቱ ዲዛይን እዩ። ሌላ ንእሽተይ ይኸዱ። ሓያል ኣርኪቴክት እዩ። ሓያል ኣርኪቴክት፣ ሓያል። ኣብ ዓለም ፍሉጥ። መጽሓፍ ከማን ከምጻልኩም ነትሪእዎም ታሪክ። እወ። ታሪኮም ስለዝኾነ። እወ። ብእንግሊሽ ኣሎ። ጽቡቕ። እዚ ዓብዪ ህንጻ እዩ። እዚ ከምዚ ህንጻ እዚ ተሰሪሑ ኣብ ኣስመራ ኣሎ። እወ። ብጣዕሚ መስተንክር እዩ። ኣርባዕተ ፒያኖ ዘለዎ መንበሪ ላዕሊ፣ ኦፊስ ከዓ፣ እዚ መሸቀጢ ከዓ ታሕቲ፣ ድንኳናት ከዓ ታሕቲ። እወ። ብኸምኡ እዩ ዲዛይን ኮይኑ። ናይ ኣርቱሮ ብጣዕሚ፣ ወላ እቲ ባልኮኒ ረኣዮ፣ እቲ መቐልቀሊ። እወ። ተኣምር ዲዛይን እዩ። ሕጂ ከምዚ ዲዛይን እዚ ተሰርሐ እዩ። እዚ ህንጻ እዚ ንምንታይ ኣገልግሎት እዩ ዝውዕል ነይሩ? ንምንታይ ኣገልግሎቱ እንታይ ነይሩ? መንበሪ። መንበሪ። መንበሪን ድንኳናት እዩ። እወ። ንኸምኡ እዩ ተሰሪሑ። እቲ ላዕላይ ግን መንበሪ እዩ። መንበሪ፣ ብምሉኡ መንበሪ። ገሊኦም ከም ኦፊስ ሒዞሞ ግን። ህንፅኡ መዓስ እዩ? መዓስ ዓመተ ምህረት? 63 ኣከባቢ እዩ። 63። የማነ ገብሩ ዝበሃል ይሰሪሕዋ፣ እዛ ውሽጣ ክትፅብቕ መዓት እያ። እዚኣ? ካብቲኣ ጀሚርካ ናቱ እዚኣ፣ ካብተን መስኮት እዚኣ፣ ጸላም መስኮት ከምዚ ኢላ ዙራ። እዋ። ማጋዚን ኣሎ፣ ትካል ኣሎ፣ ቤት ጽሕፈት ኣሎ፣ መንበሪ ከዓ ላዕሊ ኣሎ። እዋ። ውሽጡ ግን ዘገርም ህንጻ እዩ ዘሎ ውሽጡ። ዘገርም ህንጻ። ዘገርም፣ ብጣዕሚ ኣተሓሕዝኡ፣ ማርምኡ፣ ስካልኡ፣ ካልእ ነገር እዩ። እዋ። ካልእ ነገር እዩ። ውሽጡ ዘሎ ጽባቐ ገርመካ እዩ። ብዛዕባ እዚኣ ኢና ቅድሚ ናብ ላንጋኖ ምስጋርና ዘላ ማለት እዩ። መስኮት። ሕጂ እዚ ህንጻ ናይዚ ህንጻ ዕለት ዓመተ ምህረት መዓስ ተሃኒጹ? ኦኬ፣ እዚ ኣብ ክሳይ፣ ኣብ 60ታት እዩ። ኣብ 60ታት። እዚ 60ታት። እዋ። ምክንያቱ ኩላ ብክሳይ ሰሪሕዋ፣ ብሞዛይክ። ሞዛይክ። ብዳማ። እዋ፣ ዳማ እያ። ብዳማ እያ ብምልእታ። ጽቡቕ መዓት እያ። ሰብ ብዙሕ ኣይስተብህለላን እምበር፣ ውሽጣ እሞ ካልእ ነገር ከኣ። እዋ። ውሽጢ መስተንክር እዩ። ብጣዕሚ ጽቡቕ እዩ። ማዕጽኡ ወላ መስኮቱ ወላ ንብረቱ ኣብኡ ዘሎ ዝገርመካ እዩ። ጽቡቕ። እዛ ናይ የመን ናይ ቀደም እያ። ናይ ቀደም፣ ናይ ቀደም፣ ናይ ቀደም እያ እዚኣ ክሳይ። ጽቡቕ። ጆሜትራ፣ ኣብ ፎቶ ምሩጽ በጺሕና ኣለና። ናይ ቀደም ቤት ስእሊ እዚ። ኣብዚ ናይ ቀደም ዳርጋ ካብ ኣብ 70ታት ጀሚሩ፣ ናይ ቀደም ቤት ስእሊ እያ እዚኣ። ብዙሓት ፍቑራት ዝተሳእሉሉ ይበሃል። እወ፣ ሓቂ እዩ። ሓቂ እዩ። ካብ 60ታት ኣላ እዛ ስእሊ፣ ቤት ስእሊ እዚኣ። ጽቡቕ። ብጣዕሚ። ምክንያቱ ጽብቕቲ እያ ነይራ። ንፉዕ ኸኣ እዩ ነይሩ እቲ የማነ እዩ ሽሙ። እዋ። ከመይ ዝኣምሰለ ሰብ እዩ ነይሩ። ዋና የማነ ይበሃል ነይሩ። የማነ እዩ። ምሳና ኣብ መደብ ንዛወር፣ ኣብ ጎደና ሓርነት ምሳና ትስዕቡና ክትህልዉ ተስፋ ገብር። ኣብዚ ጎደና ሓርነት ዘሎ ዛንታ ድማ ክትሰምዕዎ ከም ዘለኹም ዓቢ ዛንታ እዩ። ነፍሲ ወከፍ ስጉሚ ናይዛ ሃገር ድማ ዛንታ ከም ዘለዎ ሓደ መርኣያ ስለ ዝኾነ ንዕኡ ኢና ነዚ መደብ ንዛወር ነዳልዎ ዘለና። ኣብ ጎደና ሓርነት ኣለና። ምስ ጆሜትራ ጴጥሮስ ኢና ዘለና። እንዳዕለልና ክንከይድ ኢና። እዛ ህንጻ እዚኣ ኣብ መንጎ ዳመራን ኣብ መንጎ እዚ ናይ የማነ ገብሩን ዘላ ናይ ኣርኣያ ዋሴ እያ ትበሃል ነይራ። ኣርኣያ መን? ሓደ ሃብታም ነጋዳይ እዮም። ኣርኣያ ዋሴ። ኣርኣያ ዋሴ። እወ፣ እዚኣ ታሪካ እንታይ እዩ? ባርላንጋኖ ዝበሃል ኣብዚ መፅያ። እወ። ባርላንጋኖ ምስያ ነይራ፣ ብጣዕሚ። ኣበይ ነይራ ላንጋኖ? ኣብዛ፣ እዘን ጸዓዲ ዘለዋ፣ ጸዓዲ መዓልቲ ዘለዋ። ኣብታ ዝነበረታ ነይራ? በቃ፣ ባርላንጋኖ እያ ነይራ። ባርላንጋኖ ጽቡቕ ባር እዩ ነይሩ፣ ናይ ደገ መዕረፊ ነይርዎም፣ ማኪና ኮይኑ ሰርቪስ፣ ካር ሰርቪስ ነይሩ። እዋ። ኣብ ማኪና ኮይኖም በዚን በትን ብክልተ ወገን ኮይኖም ሰርቪስ ይህብዎም ነይሮም ማለት እዩ። እዋ። ኣብ ፓርኪንግ ነይሩ፣ ኣብ ኣፍ ደገ። ፓርኪንግ በዚን በዚን ክልተ ወገን። ዳሜራ በጺሕና ኣለና። እዚ እውን ኣብ 60ታት እዩ። 65 ኣከባቢ ተሰሪዑ። እዋ። ካታኒ፣ ፓላሶ ካታኒ ዝበሃል፣ እቲ ዋና ካታኒ ዝበሃል። ካታኒ? ካታኒ፣ እወ። ናይዚ ህንጻ ኩሉ? እወ፣ ብምልእታ እዚኣ፣ እወ። እዛ ብጡብ ተሰሪሓ ዘላ ትሪኣ ኣለኻ? እወ። ፓላሶ ካታኒ እያ ትበሃል። ፓላሶ ካታኒ። እወ። እዚ ሕጂ ዳሜራ ዘላቶ እንታይ እዩ ኣገልግሎት ዝህብ ነይሩ? ዳሜራ ኸኣ፣ ዳሜራ ሕጂ ቀረባ ግዜ እኮ እዩ፣ ኣብ ግዜ፣ ኣብ 2000 ሓቢሩ እኮ እዩ። ነይሩ፣ ዋህባ ኣገልግሎት እዩ ነይሩ ዋላ መቐመጢ ገዛ? ዕጹው እዩ ነይሩ፣ ዕጹው። ዕጹው እዩ ነይሩ። ደሓር እዮም ኣብ ከምዚ ለዊጦሞ። ጽቡቕ። ኣብ ከምዚ ባር። እዋ። ፒሳ ትሸይጥ ነይራ ገለ፣ ኣብዚ ፒሳ ነይሩ? ፒሳ ኣብዚ፣ እዚ ኣብ ዚዛቲ? ያ፣ ኣብዚኣ። ኣብ ዳሜራ? እወ። ናይ ዳሜራ ይኹን። ኣብዚ ጥቓ ዘላ? እወ፣ እወ፣ ክልቲኤን ሒዝዎ ኣሎ፣ ሒዝዎ ነይሩ እቲ ወዲ። እወ። ኣብዚ ንፋስ ተሰቂዖም ናብኡ ይህቡ። ጽቡቕ። ነቲ ኣገልግሎት ማለት እዩ። ህንጸት ናይዚ ህንጻ መዓስ እዩ? መዓስ ዓመተ ምህረት ተሃኒጹ እዚ ህንጻ? እወ። መዓስ እዩ ህንጸቱ? ህንጸቱ ኣብ 65 ኣከባቢ እዩ። 65 ከባቢ። 65 ኣከባቢ። እቲ ኣርቱሮ መዜቲ ዝበሃል እወ። ኣርኪቴክት ገዝኡ ኣብዚኣ፣ እዛ ቪላ ኣብዚኣ እያ። ዲዛይነር ናይዚ ፓላሶ በዓል ሽካ እዩ። እወ። እቲ ኣርኪቴክት ፍሉጥ እዩ። ኣብዚ ውሽጢ ቪላ ኣላ። እወ። ገዝኡ እያ ነይራ። ገዛ ነይራ። ገዛ ናይ እቲ ኣርቱሮ። ናይቲ ኣርኪቴክት? እወ። ዓብዪ ኣርኪቴክት እዩ። ዓብዪ፣ ዓብዪ ፍሉጥ ኣብ ዓለም። እወ። እዛ ናይ ኣፍሪካን ዩኒየን። ኖ፣ እዛ ናይ ደብረ ሲና። እወ። ገዳም። እወ። እዛ ቤተክርስትያን እሱ እዩ፣ ክሳብ ገይርዋ፣ ዲዛይን ገይርዋ። ዲዛይን ገይርዋ። እንዳ ሚካኤል እሱ ዲዛይን ገይርዋ። እዚ ፓላስ እዚ ናይዞም ኣይሁድ እወ። ኮሄን እወ። እሱ ዲዛይን ገይርዎ። እቲ ፊቱ ዘሎ እንታይ ዝበሃል? ዳማ? ዳማ። እወ። እሱ ናቱ ዲዛይን እዩ። መዘዚ ፍሉጥ እዩ። ህቡብ እዩ ነይሩ። ኣርቱሮ መዘዚ ፍሉጥ፣ ፍሉጥ፣ ህቡብ። እዛ ብዳማ ተሰሪሓ ዘላ ትሪኣ ኣለኻ? እወ። እዚኣ ናይ ሓደ እስራኤላውያን ነይራ፣ ሳሙኤል። እዚኣ ኸ? እዚ ናይ ካልኦት ሰባት እዩ። ናይ ካልኦት ሰባት እዩ ነይሩ። ህንጻ መዓስ እዩ ናይዚ ህንጻ እዚ? መዓስ እዩ ሃኒጹ እዚ? እዚ ኣብ መዓስ ተሃኒጹ መስለኩም? ኣብ 50ታት እዩ፣ 55 ገለ ኣከባቢ። 55። ኣቐድም ኣቢሉ እወ። እኒ ባንክ ኣሎ። እወ። እኒ ባንክ እዩ ተሃኒጹ። መን እዩ ነይሩ ዋና ናይዚኣ? እዚ ዋና ናይዚ ይፈልጣ እየ። ናይቲኣ ግን ሳሙኤል ዝበሃል እስራኤላዊ እዩ ነይሩ። ናይዚኣ ዳማ? እዛ ብዳማ ተሰሪዓ ዘላ። እወ። እዚ ባር ኡጎ እኮ ደሓር እዩ ኣብ ባር ኡጎ ቀደም እዩ ነይሩ፣ ኣብ 60ታት ነይሩ። እወ። ኣብ ድሕሪ ነጻነት ግን ባር ሓደ መስከረም ሓደ ኮይኑ። መስከረም ነይሩ እሞ፣ ደቂ ሃገር፣ ደቂ ሃገር እዮም ገዚኦሞ። እወ። ኣገልግሎቱ እንታይ ነይሩ? ሜትር ኣገልግሎቱ እንታይ ነይሩ? ናይ ኮሪየስ፣ ኮሪየስ ዝበሃል ናይ ሕርሻ ማሽን ይሸይጥ ነበረ። እወ። ካምፓኒ ናይ ፎርኒስ ነይሩ ላዕሊ። ዓቢ ካምፓኒ። እዋ። ዓቢ፣ ዓቢ፣ ዓቢ ካምፓኒ። ንብዙሕ ዓመታት። እዚ ኸ ከም ቀደሙ እንዳ ሻሂ ድዩ ነይሩ? እዚ ኣይነበረን። ካልእ ቤት ጽሕፈታት ገለ ነይሩ። ድሓር ባር ኡጎ ክበሃል ግን ነዊሕ እዋን ገይሩ። እዋ። ሎንግ ታይም። ቦሪ ንጻወቱ ነይሮም ኣብዚ? ኖ፣ እቲ ቦቾፍ ኢላ፣ እዚ ቦቾፍ ኢላ፣ እወ። ሓጺን። እወ። ሓጺን ዓረር ክንዲ ዝኸውን፣ ከምዚ ቡቻ ዝጻወቱ ነይሩ ቦታና ከምኡ እዩ። ኣብዚ ውሽጢ? እወ፣ እዚ ኣብዚ ውሽጢ፣ እወ። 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 ሓደ ዓይነት ስፖርት እዩ ንሱ። ኣብዚ ነይሩ። ኣብ ታሕቲ? ንነዊሕ እዋን፣ እወ። ንነዊሕ እዋን። ደሓር ግን መዓልቲ ናይ ማይበላ ምስ ሃመመ ኣቋሪጾሞ። እወ። ምክንያቱ ናብ ክሳድ ኣውጺኦሞ። ሃሚሙ ነው። ምልከ እቲ ወሰን ወሰን በቲ እንዳ ሓሊፋታ ካናል ናብቲ ባንካ። ነዚ ምስ ሃመመ ገዲፎሞ። እታ ቦቾፍ ኢላ ዝጻወቱላ ዝነበሩ ብልክዕ ትዝክርዋ ዲኹም? ኣብ ጸግዒ ናይዚ መንደቕ። ኣብዚኣ ጸግዒ። እወ፣ ንበይና ተፈልያ፣ በቃ ኮፍ መበሊ ነይሩ፣ ሰብ ርኢ፣ ጽቡቕ ስታይ ነይሩ። ሻሂ እንዳሰተየ እወ፣ ይርኢ፣ ይርኢ፣ ስታይ ይርኢ። ከምዚ ሕጂ ዘለዎ ኣቃውማ እዩ ነይሩ። ብፍላይ ናይ ዕብይ ዝበሉ ሰባት ስፖርት እንድዩ፣ መሲልካ ዝጻወቶ ዋዕዋዕ፣ ዋዕዋዕ ዘይብሉ። It was a kind of sport. ካብቶም 20 ስፖርት ዲስፕሊን ሓደ ንሱ እዩ። ዝኸበርኩም ተዓዘብቲ ናይዚ መደብ፣ ኣብ ሓደ መስከረም ኢና ዘለና። እጎ ትበሃል ዝነበረት ማለት እዩ። ከምዚ ክብሉና ጸንሑ፣ እዚ ጸግዒ ዘሎ ሸነኽ ናይ ዓረር መጻወቲ እዩ ነይሩ፣ ቦቾፊላ እዩ ነይሩ። ካብ ሓደ መስከረም ኢና ዘለና። ስለዚ ኣብ ውሽጢ ኣቲና ኢና ክንርእየኩም ምባል ኢና ኣቲና። በዚ ኣጋጣሚ ንዋና ናይዚ ትካል፣ ስለቲ ፍቓድ ነመስግን። ሕጂ ብየማና ዘሎ ህንጻ፣ ዓቢ ህንጻ ትሪእዎ ዘለኹም፣ እዋ። ካብተን ዝነበራ ቤት ማሕተም ኣብ ኤርትራ ብዙሕ ቤት ማሕተም እዩ ነይሩ። ብዙሕ ንኣሽቱን ዓበይትን። ሓንቲ ካብተን ዝዓበያ ግን እዚኣ ነይራ። እዚኣ ናይ ካቴድራል እያ። እዚኣ ኣዶ እንታይ ሽማ ነይሩ? ፖሊግራፊኮ። ጥልያን እዮም ዋናኣ ነይሮም። ዓቢ፣ ዓቢ ቤት ማሕተም፣ እተን ኦፍሴት ዝበሃላ ሓደስቲ ማሽን ኣምጺኦም፣ ሓተምቲ ነቲ ሕትመት ኣሰልጢኖሞ እዮም። ብጣዕሚ ኣሰልጢኖሞ፣ ኣጸቢቖም። እታ ናይ መንግስቲ መጀመርያ ዝነበረት ጋዜጣ ትሕትም ገለ ኸኣ ኣብቲ ጥቓ ፖርቶ ባልዲሴራ፣ ፖርቶ ኣብቲ እግሪ ዘላ እያ። ዓባይ ናይ መንግስቲ። ዋው። እዚኣ ግን ናይ ፕራይቨት ሰባት፣ ናይ ጥልያን ዳይራ ብጣዕሚ ኣጸቢቓ ዓባይ፣ ዓባይ ፖሊግራፊኮ ትበሃል ነይራ። እዚ ሴክተር እዚ፣ እዚ ወገን እዚ ናይቲ ሕትመት ናይ ጸሊም ፊደል ገለ ቀለም ጸሊም። እዚኣ ህንጻ ላዕሊ ግን እቲ ብሕትመት ናይ ሕብሪ ዝግበር ነበረ። ሽዑ ክስታይ ነይሩ። ሕብሪ ቀደም ሕብሪ እንታይ ዝግበር ነይሩ? ሓዋዊስካ ክትገብር ነይሩ። ድሓር ግን ማሽን ዝመጻ ባዕለን ይሕውሳ። እቲ ብጫ ተዘሪኻ፣ ቀይሕ ተዘሪኻ፣ ቀደም ግን ይሕውሱ እዮም ነይሮም እቶም ቴክኒሻን። ሓዋዊሶም እዮም ዝገብሩ። እዛ ክፍሊ እዚኣ ሕጂ ካብተን ዝሰልጠና ዝማዕበላ ናይ ቤት ማሕተም ማሽን ነይርዋ። እዚኣ ብሕብራዊ ዓበይቲ ኮፒ ዝገብራ። እዚኣ ህንጻ እዚኣ? እወ፣ እዛ ህንጻ እዚኣ ወላ ናይ ጂኦግራፍ ክስታይ ማፕ ክሰርሓ ዝኽእላ ማሽናት ነይረን። ያ፣ ስለዚ ደሓር ካብ ፖሊግራፊኮ ናብ ኣዱሊስ ተለዊጣ። ኣብ ኣዱሊስ እዮም ለዊጦማ። መዓስ እዩ ህንጻ ናይዚ ዕለተ ህንጽኡ? እዚ ህንጻ ናይ 37 እዩ። ካልእ ስራሕ እዩ ነይርዎ። እዋ። ከም መክዘናት ድዩ ከም ክስታይ ነይርዎ። ዓርዩ ኣብቲ 1960ታት ኣቢሉ እቲ ቤት ማሕተም ኮይኑ። እዋ። ኣብዚ ቤት ማሕተም ኣብ 50ታት ወረ። ዋላ ናይዚ ቤት ማሕተም፣ ዓቢ ቤት ማሕተም ዝነበረ እወ። ክንዝክሮ፣ ምስ ሰውራ ኤርትራ ይደናገጽ ከም ዝነበረ፣ እወ። ሓጋዝ ሰውራ ኤርትራ ከም ዝነበረ ሓቂ፣ ኣተልየር ኢልኩም ነይርኩሞ፣ ክንዝክሮ በዚ ኣጋጣሚ እዚ ከዓ። ዋና ኣተልየር ይበሃል። እወ። ኣተልየር ስቃይ የሕሊፉ ኣብ ማእሰርቲ መስለኒ፣ ብዙሕ ተኣሲሩ ነይሩ። እወ፣ ሕግዝ ነይሩ፣ ሓጋዚ ነይሩ ነቲ ሰውራ። ሰውራ ኤርትራ ሓግዝ ነይሩ። ሓጋዚ ነይሩ። መእሰሪኡ ጉዳይ ብዛዕባ ናይ ሰውራ ኤርትራ ድዩ? እወ። እወ። ከምኡ እዩ። ምስ ሰራዊት ኤርትራ ተደናጊጽካ እዩ እቲ እወ። የእሰሮ። ምስኡ ተሓባቢሩ። በዚ ኣጋጣሚ፣ እወ፣ በዚ ኣጋጣሚ ናይ መደብ ንዛወር ኣብ ጎደና ሓርነት እንዳተዛወርና ምስ ጆሜትራ ጴጥሮስ ስብሓት ንዕልል ኣለና። በዚ ኣጋጣሚ ክንዝክሮ ነዚ ዋና እዚ ናይዚ ሕጂ ኣዱሊስ ክለብ ኮይኑ ዘሎ ናይ ቤት ማሕተም ኣትሌር ዋና ዝነበረ ኣትሌር ዝበሃል ምስ ሰውራ ኤርትራ ይደናገጽ ከም ዝነበረ፣ ብሰንኪ ናይ ምስ ሰውራ ኤርትራ ዝነበሮ ምድጋፍ ድማ ተኣሲሩ ኣብ ቤት ማእሰርቲ ከም ዝተሰወአ እዩ ዝዝንተሞ። በዚ ኣጋጣሚ ክንዝክሮ ማለት እዩ። ብዙሓት መሓዙት ኤርትራ እውን ንናጽነት ኤርትራ ዋጋ ከም ዝኸፈሉ ማለት እዩ። በዚ ኣጋጣሚ እዛ ዳማ እያ ናይ ሳሙኤል ዝበሃል እስራኤላዊ እያ ነይራ። እዋ። መንበሪ እያ ነይራ። ኣብ ታሕቲ ግን ድንኳናት እዩ ነይሩ። ሸቃጣይ እዩ ነይሩ። እዋ። ሸቃጣይ እስራኤላውያን ኩሎም ብሸቐጥ ዝመጡ እዮም ኣብዚ። ሽቅጡ ነጋዶ እዮም ነይሮም። እዋ። እስራኤላውያን ብምሉእ ግሪክ፣ እስራኤል፣ ኣርመን ሸቃጦ እዮም ነይሮም። ብፍላይ እስራኤላውያን ብጣዕሚ ናይ ኣብ ንግድን ኣብ ሸቐጥን እዮም ነይሮም። እዋ። ከም እዚ ኮሄን ዝበሃል ጨርቂ ሸይጥ ነይሩ ኣብቲ ዓባይ ፓላሶ። እዋ። በዓል ባሊን ዝበሃሉ ከዓ ነይሮም፣ ሃብታማት እስራኤላውያን፣ እንዳ ጫማ ነይርዎም፣ እንዳ ገለ ነይርዎም፣ ድንኳናት፣ ዓበይቲ ድንኳናት እዮም ዘካይዱ ነይሮም። እዚ ሓደ ካብኦም ነይሩ ሳሙኤል ዝበሃል። ግን መንበሪ እዩ ነይሩ ቀደም? መንበሪ እዩ፣ በቃ መንበሪ እዩ። ኣብ ታሕቲ ግን ድንኳናት ነይሩ። ጽቡቕ። ንግዲ ባንክ። ንግዲ ባንክ። ንግዲ ባንክ። ኮመርሻል ባንክ። ኣብ 1963 ብእንግሊዛውያን ካምፓኒ ዲዛይን ኮይኑ። መዓስ እዩ? 63 ኣከባቢ። 1963። 1963 ኣከባቢ ናይ እንግሊዛውያን ኣርኪቴክት ዲዛይን ዝኾነ እዩ። ጽቡቕ ህንጻ እዩ። ዝሃነጽዎ ግን እንግሊዛውያን ድዮም? ኖ። ኢጣልያውያን ዲዛይን ገይሮሞ? ኢጣልያውያን። ሃናጺያ ኮንትራክተር ጥልያን እዩ። ጥልያን እዩ። ዲዛይን ዝገበሩ ግን እንግሊዝ፣ ናይ እንግሊዝ ካምፓኒ እዩ። ናይ እንግሊዝ ካምፓኒ ዲዛይን ገይርዎ። እወ። ናይ ሃናጺ እውን ኮንትራክተር ናይ ኣስመራ እዩ። እወ። ጥልያን። እወ። ጥልያን። እወ። ሃናጻይ ማለት። እወ። ኮመርሻል ባንክ ክበሃል ከሎ ኩሉ ዘማልአ እዩ። ኣብ ውሽጢ ከዓ ከመይ ዝኣምሰለ ብርሃን ዝኣቱ ገይሮም ሰሪሖሞ። እወ። ብርሃን ናይ ሰማይ፣ እንተ ደኣ ትሄድኩም ኮንኩም፣ ብምሉእ ኩርናዕ ብርሃን ኣትዎ እዩ። እወ። እታ ሩባ እዚ ኣትያ በዚኣ ትወጽእ። እዚ ሕጂ እንታይ ይጅምር ኣብዚ? እቲ ዝዓበየ ካናል ዘሎ ካብዚ ይጅምር። እወ። ኣብ ነዚ ገይሩ፣ እዚ ኩሉ መገዲ ብማእከል ሓሊፉ፣ ብካቴድራል ተጠውዩ፣ ብሰዳዊ ገይሩ ናብ ዑቕባ ሃይለ እዩ ዝኣቱ። ሸል ዑቕባ ሃይለ። ሸል ዑቕባ ሃይለ። በቃ ኣብኡ ጸድፊ ነይሩ። እወ። ክፉት። ካብኡ ንኔው ተሰርሐ ኣብ 60ታት ኢሉ ብደጊያት ሓረጎት 65 ገለ ካብኡ ጀሚሮም ዘይተኸድነ ነበረ፣ ዝተሸፈነ ካብኡ ጀሚሮም ክሳዕ ኣበይ ከዲኖሞ? ክሳዕ ስቴድዮም። ኣብ ዘበን ደጊያት ሓረጎት ተሸፊኑ። እወ። እዚ ህንጻ እዚ ብሓቂ እቲ ኣርኪቴክቸር ናይዚ ህንጻ እዋ። ልክዕ ኣብቲ ናይ ዘመን ናይ ጥልያን ዝነበሩ መሃንድሳን ራሽናል ኣርኪቴክቸር ይበሃል። እዋ። ማለት መሳኹቲ ዓቢ፣ ድሓር ከኣ ብተምሳል ከኣ ብጸጋምን ብየማንን ከኣ ማዕረ መስል ሕደ እቲ እዋ። ሚዛን ኣለዎ። ማእከላይ መእተዊ ኣሎ፣ ብየማን ጸጋም ከኣ እቲ መሳኹቲ ከኣ ሲሜትሪክ እዩ። እዋ። ሲሜትሪክ ኣሎ፣ ብቁጽሪ ከማን። እዋ። ኣርባዕተ በዚ ኣሎ፣ ኣርባዕተ በዚ ኣሎ። ክልተ ከምዚ ኣለዋ፣ ብክልተ በዚ ኣለዋ። እዚአን ክልተ እዚአን ከኣ በዚ፣ እዚአን ሽዱሽተ ኣብዚ ኣለዋ፣ ሽዱሽተ ኣብዚ ኣሎ። እቲ ራሽናል ዝበሃል ከምኡ እዩ። ማለት ሲ፣ ብምዕቃንን ብምዝማድን ገይሮም ዝሰርሕዎ ዝነበሩ እዮም። እዚ ቲፒካል ናይ ግዜ መግዛእቲ ጥልያን ኣርኪቴክቸር። ላይን፣ ጣብኡ ኢልካ፣ መስመሩ ኢልካ፣ እቲ ትሆን ኢልካ፣ እቲ ጋድም ኢልካ ሲ ብማዕርነት ዝኸይድ እዩ። ካልእ ኣይተሓወሶን። ቨርቲካል፣ ሆሪዞንታል፣ ቨርቲካል፣ ሆሪዞንታል፣ ክሳብ ካልእ የለን። እዋ። ብዙሕ ዴኮሬሽን ከኣ የብሉን። ብዙሕ እዚ ጥንጥምንቲ ክሳብ የለን። ይኮሓሓል የለን። ፍኹስ ዝበለ እዩ። እወ፣ ፍኹስ ዝበለ ከቢድ ጽኑዕ ትሕቲ ምድሪ ኣሎ፣ ኣንደርግራውንድ። ገዛውቲ ኣለዎ። እዚ ኣማዎ ይበሃል ነይሩ። ኣማዎ። ኣማዎ ማለት ኣዚየንዳ ሚነራልያ ኣፍሪካ ኦሪየንታል፣ ማሕበር ዕደና ናይ ምብራቕ ኣፍሪካ። ላቦራቶሪ ነይሩ። ላቦራቶሪ ላዕሊ ኣለዎ፣ ስርዓት ነይሩ። ጂኦፊዚካል ላቦራቶሪ ዝበሃል ነቲ መሬት ዝምርምር። ኩሉ እቲ ሳምፕል ናይ መሬት ዓይነት ካብ ኩሉ ማዕድን ርኢኹሞ ኣለኹም፣ ሎሚ ዘርኣኹም ኣብቲ ፕላን። ዋ። ካብኡ ምጽእ ኣብዚ ታሕቲ ይእከብ ምስ ወረቐቱ፣ ዋ። ምስ ጽሕፈቱ። ሽዑ ምርምር ከኣ ኣበይ ይግበረሉ? ላዕሊ። ዋ። ኣብ ላዕሊ ምርምር። ኣብቲ ላዕሊ ወ? ኣብቲ መጋበያ ዘሎ፣ መጋበያ ካብኡ ዓበይቲ ክሳብ እዩ፣ ዓበይቲ ላቦራቶሪ። ኣብኡ ተመርሚሩ ሽዑ እቲ ክስታይ፣ እቲ መጽናዕቲ ንዓዲ ጥልያን ዝለኣኽ ነይሩ። እዚ ዓብዪ ስራሕ እዩ ነይሩ እዚ ገዛ እዚ። እዚ ድሕሪ ብዙሕ ግዜ ግን ማይ ኣትይዎ እቲ ክስታይ ኣንደርግራውንድ ብዙሕ ዶኩመንት ይበላሽ እዩ። ብዙሕ ሰነድ። መዓስ እዩ እዚ? ኣብ ታሕቲ ነይሩ። እዚ ኣጸቢቑ ይዝክረኒ ስለምንታይ ናብዚ ምስ መጻና ኣነ ዕርየ ዝሪኣ። ዋ። ከምዚ ነበረ ቱቦ እዩ ነይሩ። እዚ ትሪኦ ኣለኻ እዚ ሓጺን። ዋ። ኣነ ገይረ እዩ። ማለት ኣነ ዝመርሓዎ ስራሕ እዩ። ዋ። እዚ ምልቕላቕ ኣቢልና ናብ ዝሰጉዎም ናቶም ኢሴፓ እኮ ዝበሃሉ ጽቡቕ። ነቲ ቤት ጽሕፈትና ሒዞም ናብ ዝሰጉዎምና ነይሮም። ምስ ደብተርና፣ ምስ መስመርና፣ ምስ ሰነድና ኣብ ዝሰጉዎምና። ጽቡቕ። ሕጂ ብኡ እየ ዝረኣኹ ኣነ ታሕቲ ትሕቲ ምድሪ ከም መእተዊ ኣለዎ ብድሕሪት። ብዙሕ ተበላሸወ ነገር እዩ። ብዙሕ ኣብቲ ትሕቲ ምድሪ እቲ ኣንደርግራውንድ። ህንጻ ናይዚ ዘለናዮ ቦታ ናይ ማዕድን መመርመሪ ወይ ከዓ መርኣይ ዝነበረ እወ። መዓስ እዩ ህንጻ ዕለቱ? 1939። 39 እዩ ተሰሪሑ። እወ፣ 1939። ነዚ ዝሃንደሰ ጂኦሜትራ ወይ ኢንጂነር? እወ፣ ነዚ ዝሃንደሰ ኣብ ክሳብ ሕጂ ኣይረኸብናዮን። ግን እቶም መሃንድሳን ኣይረኸብናዮምን እኮ። እወ። ኣይተረኸቡን ኣስማቶም። እዋ። ምክንያቱ እቲ ወረቐት ምስ ከደ ንዓዲ ጥልያን ወይ ኣይተመልሰን ማለት እዩ። ናይ ብዙሓት ተረኺቡ፣ 300 ዝኾኑ መሃንድሳን ረኺብና ኣለና ኣስማቶም። መዓስ እዩ ናብ ቤት ፍርዲ ተቐይሩ እዚ? ኦ፣ ቤት ፍርዲ ተቐይረ ምስ ጃንሆይ። እዋ። ጃንሆይ፣ ምስ ጃንሆይ ምምጻእ። እዋ፣ ጃንሆይ ምምጻእ እዩ። ኣብዚ እቲ ኡፍቶ ካዳስተር ዝበሃል ናይ መመዝገቢ ንብረት ኣብ ክስታይ ዘሎ ሞኖፖሊ ምስ ከድካ፣ እዋ። ካዳስተር ኦፊስ እዋ። ኣብዚ ውሽጢ ነይሩ። ኩሉ ምዝገባ ናይ ገዛውቲ፣ ናይ ኣስመራ፣ ናይ እዋ። ባጽዕ ገለ ኣብዚ ነይሩ፣ እቲ ናቱ ዶኩመንት። ደሓር ካብዚኦም ኣውፂኦም ሓደ ካዳስትራል ኦፊስ ኢሎም ንበይኖም ኣውፂኦም ማለት እዩ። እዚ ህንፃ እዚ ግን ናይ ክስታይ ነይሩ፣ ናይ ኣስመጭና ላኪ፣ ናይ ንግዲ። ኣብዚ ኢና ዘለና ኣብዚ ህንፃ እዚ። እወ፣ እወ። እዚ ሚሌት ዝበሃል፣ ፓላሶ ሚሌት ዝበሃል። ፓላሶ? ሚሌት፣ ሚሌቲ። ሚሌቲ። ሚሌቲ፣ እወ። ሕጂ እዚ ሰለስተ ፒያኖ ክኸውን እዩ ዲዛይን ኮይኑ ነይሩ። እወ። ሕጂ ኣብዚ እንታይ ነይሩ? እቶም ኩሎም እቶም ኣምጻኢን ለኣኽን። ኢምፖርት ኤክስፖርት፣ እወ። ኢምፖርት ኤክስፖርት ካምፓኒታት መሳጀርያ ዘሳልጡ፣ ኣሳለጥቲ እምበር። እወ። ፎርዋርድ። እወ። ፎርዋርድ። ኣሳለጥቲ። ፎርዋርድ ዝገብሩ፣ እወ። ዘምጽኡን ዝልእኹን፣ ኣብዚ ኩለን እተን በዓል ሽማድያ ገለ ዝበሃሉ ዓበይቲ ካምፓኒ ነይረን። እወ። ብምሉኡ። ጽቡቕ። ካልኣይ ነበረ። እንተሓር ገላት ሪሃንኪ ትበሃል ከኣ ነይራ ኣብቲ ትሁርና። እወ። እታ ገላት ሪሃንኪ። እወ። እታ ኩርና ገላት ሪሃንኪ በቲ ኣቶም ኩሉ ክሳብ ቀዳማይ ኣብዛ ሕጂ ውቅያኖስ ዘላ ድያ? ቀዳማይ ደርቢ ናቶም እዩ ነይሩ። እዛ ሕጂ ውቅያኖስ ዘላ ድያ? እወ፣ ውቅያኖስ ዘሎ እቲ ክሳዕ እዚ መእተዊ መዓጾ ናይ ገላት ለሃንቂ ዓቢ ካምፓኒ ናይ ዓዲ እንግሊዝ ፍሉጥ እዩ። ገላት ለሃንቂ ፍሉጥ እዩ። እዚ ኸዓ ናይ ጥልያን ነይሩ፣ በዓል ቺማጋ ናይዞም ኣምጻእን ለኣኽን። እዋ። ዋንኡ መን ነይሩ? ሚሌት ይበሃል፣ ሚሌት። ሚሌት። እወ፣ ንዓኒ ክንንብቦ ኢና። እዋ። ስእሊ ከማን ኣሎ። መዓስ እዩ ናይ ህንጻ ዕለቱ መዓስ እዩ? ናይ ህንጻ ዕለቱ መዓስ ተሃኒጹ እዚ? መዓስ እዩ ተሃኒጹ? ኣብ 37። 37። ምስቲ ብዝሒ ህንጻ ዝህነጸሉ ዝነበረ ጎደና ሓርነት ማለት። እወ፣ 37፣ 38 ብዙሕ ተሃኒጹ። ኣብ መደብ ንዛወር ምሳና ትጓዓዙ ክትህልዉ ተስፋ ገብር። ኣብ ጎደና ሓርነት ኢና ዘለና። ዛንታ ጎደና ሓርነት የማንን ጸጋምን ዘሎ ህንጻታት ነናቱ ዛንታታት ኣለዎ። ነቲ ዛንታ ኣመልኪቶም ጆሜትራ ጴጥሮስ ምሳና ኣለዉ። ናይ ብሓቂ ዘርከብሉ ዝነበርዎ ስለ ዝኾነ ነዚ ዕላል እዚ ናይ ብሓቂ ብጽሞና ትከታተሉና ክትህልዉ ተስፋ ገብር። ንቕጽል ኣለና። ሕጂ ናብ ማርካቶ ገጽና ንሰግር ኣለና ማለት እዩ። ናይዞም ፎርዋርዲንግ ማለት ኣምጻእን ለኣኽን። እዋ። ዝገብርዎ ናይ ንግዲ፣ እዋ። ኢምፖርት ኤክስፖርት ኩሎም ኣብዚ ላዕሊ፣ ኣብዚ ላዕሊ እዮም ነይሮም። ወላ ሕጂ እዚኣ እታ ህንጻ እዩ። ሕጂ እዚ ዘለናዮ ትካል በዚ ኣጋጣሚ ክንላለዮ ናይ ህዝቢ ጉዳይ ዝጽሕፍ ትካል እዩ። ጆሜትራ ጴጥሮስ ኣብዚኣ ህንጻ፣ ኣብዚኣ ስእሊ ኣብዛ ቅብኣ ናይ ኢድ ስእሊ እያ። ኣብኣ ተዘክሮ ስለ ዝነበሮም ኢና ነዚኣ ክንስእላ ኣቲና። ስለዚ በዚ ኣጋጣሚ ነዚ ዋና ናይ ትካል ነመስግን። ንጎደና ሓርነት ጉዕዞና ክንቅጽል ኢና። ሕጂ ናይ ማዕድን ቤት ጽሕፈት ከዓ ኮይኑ ኣሎ እዚ። እዋ። እወ፣ ኣብዚ ውሽጢ ናይ ማዕድን ቤት ጽሕፈት ኣሎ። እወ፣ ሚኒስትሪ ጸዓትን ማዕድንን። እወ፣ ማዕድን፣ ጸዓትን እዋ፣ ቤት ጽሕፈት ኮይኑ ነዚ። ኣብዚ ከመይ ዝኣምሰለት ክስታይ ኣላ። ናይ ኤሪትራ ካርታ። እዋ። ብክስታይ ኮይኑ። እዚ ኣብዚ ዘላ ድያ? በዓል ተሓረ ኣብቲ በዓል ዓሰብ፣ እቲ ጎቦታት ናይ ካብ ክስታይ ጀሚሩ፣ እዚ ሰንዓፈ ጀሚሩ፣ ኣብ ፎሮ ጀሚሩ፣ እዚ ክሳዕ ታሕቲ ከይድ ከሎ ርኣዮ። ክሳዕ ሳሕል። ዋ። ጽብቕቲ እያ እዛ ካርታ፣ ብጣዕሚ። ጽብቕቲ እያ። ጽብቕቲ ካርታ እያ። እንታይ እዚኣ ባንዴራ ንእሽተይ ጌርካ፣ ስታሽን እንዳጸሓፍካ፣ ቦታታት፣ እተን ከተማ፣ ምእንቲ ኦሪየንቴሽን ክረክብ ሰብ፣ ኣብዚ ሓበሬታ ክረክብ። ኣብዚ ጌራት ናይ ሃንክ ነይሮም። እዋ። ዓባይ ካምፓኒ ናይ ዓዲ እንግሊዝ እያ። ሃንክ። ጌራት ናይ ሃንክ ትበሃል። እንታይ ማለት እዩ? ሽም ናይ ሓደ ሰብ። እዋ። ዓቢ ካምፓኒ፣ ዓቢ። እንታይ ይገብር? ክሳዕ ሎሚ እኮ ኣለዎ። እንታይ ይገብር? ኣብቲ ክስታይ ኣሎ። እቲ እንታይ ዝበሃል እቲ መናፈሻ ዝበልካ ትማሊ? ሃዋኪን። ሃዋኪን ኣብ ፊታ። እዋ። ጌራት ናይ ሃንክ ኣለዎ። እዋ። ካምፓኒ። ኣብዚኦም ነይሮም። ኣብዚኦም ነይሮም። ዓቢ፣ ዓቢ ካምፓኒ። እዚ ሕጂ ውቅያኖስ ዘላቶ? እወ። እዋ። እዚ ነይሮም፣ እሶም ሒዞም ነይሮም። ብምሉኡ ክሳዕ ላዕሊ። እዋ። እቶም ገራት ናይ ሃንኪ። እዋ። ዓቢ ካምፓኒ ናይ ዓዲ እንግሊዝ። እዋ፣ እዋ። ኣብዚ። ጽቡቕ። ህንጻ ናይ ማርካቶ መዓስ እዩ? ደሃይ ኤሪ 9